ሰላም ዝኸበርኩም ተዓዘብቲ፣ ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ሻድሻይ ሰሙን ግጥማት ሻምፒዮን ኩዕሶ እግሪ ክለባት ዞባ ማእከል ትማሊ ሰንበት ብኽልተ ግጥማት ቀጺሉ ተኻይዱ። ኣቐዲመን ቀይሕ ባሕሪ ኣንጻር ኩባንያ ሰገንን ተፋሊመን። ቀይሕ ባሕሪ ምስ መቐናቕንታ ደንደን ማዕረ ነጥቢ ኣዋህሊላ ምንባራ፣ ኣብዚ ግጥም ተዓዊታ ነታ ድሕሪኣ ትገጥም ደንደን ጸቕጢ ንምፍጣር ኣንቂዳ ናብዚ ግጥም ኣትያ። ተጻወትቲ ኩባንያ ሰገን ሓሓሊፎም ናብ ልዳት ቀይሕ ባሕሪ ይጽግዑ እኳ እንተነበሩ፣ ኣብ ፈተነኦም ግን ውጹኣት ኣይነበሩን። ቀይሕ ባሕሪ ካብቲ ብሉጽ ተጻዋታይ ናይቲ ግጥም ዝተጸውዐ ቤንሆር ኣማኑኤል ብዝረኸበተን ክልተ ሸቶታት ተሓጊዛ ኣብ ልዕሊ ኩባንያ ህንጻ ሰገን 2-0 ተዓዊታ። ቀጺለን ተዓዋቲት ሻምፒዮን ክለባት ኤርትራ ደንደን ኣንጻር ኣስመራ ቢራየን ጸወተን ኣካይደን። ዝሓለፈ ዓመተ ውድድር ብመቕጻዕቲ ካብ ውድድራት ሻምፒዮን ክለባት ዞባ ማእከል ዝበኾረን ክለቡ ደንደን ብዘቕረበቶ ጥርዓን ምሕረት ተገይሩሉ ብመንገዲ ሻምፒዮን ክለባት ኤርትራ ናብ መሳርዕ ደንደን ዝተመልሰ ሓላው ልዳት ክብሮም ሰለሙን ድሕሪ ሓደ ዓመተ ውድድር እዩ ትማሊ ንፈለማ ግዜ ኣብ ሻምፒዮን ክለባት ዞባ ማእከል ንልዳት ክለቡ ከውሕስ ኣብ ሜዳ ተራእዩ። ኣብ ቀዳማይ እብረ ብወገን ክልቲኤን ክለባት ፈተነታት ይካየድ እኳ እንተነበረ፣ ፈተነታተን ግን ዕዉት ብዘይምንባሩ እቲ ግጥም ንዕረፍቲ ብዘይሸቶ 0-0 ኣምሪሑ። ድሕሪ ዕረፍቲ ደንደን ዓወት ሒዛ ንምውጻእ ብርክት ዝበሉ ፈተነታት ከተካይድ እኳ እንተተራእየት፣ ክሰምረላ ግን ኣይከኣለን፣ ማዕረ 0-0 ተፈላልያ። ብመሰረት ተኻይዶም ኣብ ዘለዉ ሽዱሽተ ግጥማት ቀይሕ ባሕሪ ብ16 ነጥቢ ቀዳመይቲ ኮይና ትመርሕ ኣላ። ደንደን ብ14 ነጥቢ ትስዕባ። ማይ ተመናይ ብ13 ነጥቢ ሳልሰይቲ፣ ኣስመራ ቢራ ብጸብለልታ ሸቶ ተበሊጻ ራብዐይቲ፣ ኣልታሕሪር ብ13 ነጥቢ ሓሙሸይቲ፣ ጎዳይፍን ኩባንያ ህንጻ ሰገንን ብ6 ነጥቢ ብጸብለልታ ሸቶ ተመራሪሐን ሻድሸይትን ሻውዐይትን፣ ኩባንያ ዕንጸይትን ሓጺንን ሰምበልን ኣዱሊስን ብማዕረ 3 ነጥቢ ሻምነይትን ታሽዐይትን፣ ገዛ ባንዳ ድማ ብ0 ነጥቢ 10ይ ተርታ ሒዛ ኣላ። ሻምፒዮን ክለባት ዞባ ማእከል ሓሙስ 4 ሚያዝያ ብሰለስተ ግጥማት ቀጺሉ ክካየድ እዩ። በዚ መሰረት ገዛ ባንዳ ኣንጻር ኣዱሊስ፣ ማይ ተመናይ ኣንጻር ኩባንያ ዕንጸይትን ሓጺንን ሰምበል፣ ኣስመራ ቢራ ድማ ኣንጻር ኩባንያ ህንጻ ሰገን ጸወተን ከካይዳ እየን። ሻምፒዮን ክለባት ኩዕሶ እግሪ ደቂ ኣንስትዮ ዞባ ማእከል ብቐዳም 30 መጋቢት ብወግዒ ፈሊሙ። ኣቐዲመን ፍርቂ መዓልቲ ምምሕዳር ንኡሳን ዞባታት ጎዳይፍ ኣንጻር ሰምበሌን ጸወተን ኣካይደን። ጎዳይፍ ብሓዳሽ ካብ ግራስሩት ዘስገረታ ጋንታ ናብዚ ውድድር ክትመጽእ እንከላ፣ ሰምበል ድማ ናይ ዝሓለፈ ዓመት ተጻወታ ሒዝያ ናብዚ ግጥም መጽያ። ሰምበል ከምቲ ትጽቢት ዝተገብረላ ብዘለዋ ልምዲ ተጠቒማ፣ ካብ ሪም ፍጹም ክልተ ሸቶታት፣ ካብ የሩሳሌም ብእምነት ድማ ሓንቲ ሸቶ ረኺባ ብድምር 3-0 ተዓዊታ። ኣብዛ ግጥም ናይ ሰምበል ሪም ፍጹም ብልጽቲ ተጻዋቲት ኮይና ተጸዊዓ። ቀጺለን ኩባንያ ህንጻ ሰገን ኣንጻር ንኡስ ዞባ በሪኽየን ጸወተን ኣካይደን። ኩባንያ ሰገን ሓንቲ ካብ ተወዳደርቲ ክለባት ደቂ ኣንስትዮ ዞባ ማእከል ኮይና፣ ዝተወሰነ ምቅያራት ገይራ ናብዚ ዓመተ ውድድር ተመሊሳ። ኩባንያ ህንጻ ሰገን ነዚ ግጥም ብኣግኡ ኣብ ሕሳባ ብምእታው፣ ካብ ፊዮና ገርግሽ ኣርባዕተ ሸቶ፣ ካብ ዘቢብ ሃይለ ስላሴን ቤተልሔም ዘኪዮስን ድማ ሓደ ሸቶ ረኺባ ብድምር ኣብ ልዕሊ በሪኽ 6-0 ተዓዊታ። ቀጺለን ሰዓት 4 ደንደን ኣንጻር ገጀረትየን ጸወተን ኣካይደን። ደንደን ዕረፍቲ ኣብ ምእካሉ ኤልሃም ዓብደልቃድር ብዘቕጸረታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ደንደን ኣብ መበል 49 ደቂቕ ካብ ድሪና ሳህለ ካልኣይቲ ሸቶ ወሲኻ። ገጀረት ኣብ 61 ደቂቕ ካብ ዮርካቤል ክፍሎም ብዝረኸበታ ሸቶ ናብ ጸወታ ተመሊሳ። ደንደን ካብ ኤልሃም ዓብደልቃድር ተወሰኸቲ ክልተ ሸቶ ከተመዝግብ ብምኽኣላ ኣብ ልዕሊ ገጀረት 4-1 ተዓዊታ። ተኸላኻሊት ገጀረት ሶልያና ዳንኤል ድማ ብልጽቲ ተጻዋቲት ናይዚ ግጥም ተሰምያ። በዚ መሰረት ሰሉስ 2 ሚያዝያ ካብ ሰዓት 2 ኣትሒዘን ጎዳይፍ ኣንጻር ኢንሹራንስ፣ ደንደን ድማ ምስ ኩባንያ ህንጻ ሰገን ጸወተአን ከካይዳ እየን። ብምኽንያት ሻምፒዮን ክለባት ኤርትራ ተቋሪጹ ዝጸንሐ ሊግ ዞባ ዓንሰባ ዝሓለፈ ቀዳምን ሰንበትን ቀጺሉ ውዒሉ። ቀዳም ኣልነስር ኣንጻርታ ኣብ ካልኣይ ዙርያ ቁመና ኣመሓይሻ ቀሪባ ዘላ ኣልጋሸን ጸወታን ኣካይደን። ኣልነስር ኣብ መበል 14 ደቂቕ ካብ ሮቤል ሰሎሞን ሸቶ ረኺባ። ኣብ 28 ደቂቕ ድማ ካብ ቤንሁር ሳሙኤል ካልኣይቲ ሸቶ ወሲኾም። ድሒራ ዝተበራበረት ኣልጋሽ ኣብ 31 ደቂቕ ከምኡውን ኣብ 42 ደቂቕ ካብ መሓመድ ሓሰንን ኖህ ሰሎሞንን ክልተ ሸቶ ብምምዝጋብ ንውጽኢት ናብ 2-2 ኣመዓራርያ ንዕረፍቲ ወጺኣ። ድሕሪ ዕረፍቲ ኣልነስር ካብ ዮሃንስ ሃይለ፣ ሮቤል ሰሎሞን፣ ሜሮን ገብረመስቀልን ዑመር እድሪስን ሓደ ሸቶ ብምርካባ ኣብ ልዕሊ ኣልጋሽ ብገፊሕ 6-3 ተዓዊታ። ቀጺለን ላሳለ ኣንጻር ኢትዓብሬን ጸወተን ኣካይደን። ላሳለ ኣብ 28 ደቂቕ ካብ ሰለሙን ተስፋስላሰ ብዘቑጸረታ ሸቶ 1-0 መሪሓ ንዕረፍቲ ወጺኣ። ላሳለ ድሕሪ ዕረፍቲ ካብ ኤፍሬም ዘርኦም ኣርባዕተ ሸቶ፣ ካብ ኤፍሬም ዮሴፍ ድማ ክልተ ሸቶ ብምውሳኻ ኣብ ልዕሊ ኢትዓብር ብገፊሕ 7-0 ተዓዊታ። ሰንበት ኣብ ሰዓታት ድሕሪ ቀትሪ ኣብ ዝቐጸለ ጸወታ፣ ኣቐዲመን ንሜዳ ዝወረዳ ደሴት ኣንጻር ኣልሂላል እዩ ነይረን። ደሴት ኣቐዲማ ብዮሃንስ ባህታ ኣብ 24 ደቂቕ ሸቶ እኳ እንተመዝገበት፣ ኣልሂላል ኣከታቲላ ኣብ 27 ከምኡውን 35 ደቂቕ ክልተ ሸቶታት ብሚካኤል ተስፋማርያምን ማእከለ ተኽለማርያምን 2-1 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ዝተመዝገበ ተወሳኺ ሸቶ ብዘይምንባሩ እቲ ግጥም ብዓወት ኣልሂላል 2-1 ተዛዚሙ። ድሒሩ ዝቐጸለ ጸወታ ኣብ መንጎ ኣልሳሕል ኣንጻር ደንደን ነይሩ። ኣልሳሕል ክልተ ሸቶታት ብመንገዲ እድሪስ ኢብራሂምን ሳይሞን ክፍላይን ናብ ሰኪዔት ኣንጻር ደንደን ኣመዝጊቦም። ጸወታ 2-0 እናቐጸለ ናይ ክለብ ደንደን ኣጥቃዓይ ተመስገን ህብትዝጊ ሸቶ እኳ እንተመዝገበ፣ ናይ ዕረፍቲ ግዜ ስለ ዝኣኸለ ድማ ኣልሳሕል 2-1 መሪሓ ንዕረፍቲ ወጺኣ። ኣብ ካልኣይ እብረ ዝተበራበረት ክለብ ደንደን ብተመስገን ህብትዝግን የዕብዮ ሙሴን ከክልተ ሸቶታት ብኣዳል ዮሱፍ ድማ ሓንቲ ሸቶ ብምምዝጋባ፣ ደንደን ኣብ ልዕሊ መጋጥምታ ክለብ ኣልሳሕል 6-2 ክትዕወት ክኢላ። ኣብዛ ግጥም ሃትሪክ ዝሰርሐ ተመስገን ህብትዝጊ ድማ ኮኾብ ተጻዋታይ ናይዚ ግጥም ተጸዊዑ። ኣብ ዝተኻየደ ኣርባዕተ ግጥማት ብሉጽ ጸወታ ንዘርኣዩ ተጻወትቲ ካብ ክለብ ኣልነስር ሮቤል ሰሎሙን፣ ካብ ላሳለ ኤፍሬም ዘርኦም፣ ካብ ክለብ ኣልሂላል ዓብዱረዛቕ መሓመድ ስዒድ፣ ካብ ክለብ ደንደን ድማ ተመስገን ህብትዝጊ ተሸሊሞም። በዚ መሰረት ዝመጽእ ረቡዕን ሓሙስን ኣርባዕተ ግጥማት ኣብ መንጎ ዓንሰባን ኣንጻር ኣልጋሽ፣ ገዛ ባንዳ ኣንጻር ላሳለ፣ ደሴት ኣንጻር ደንደን፣ ኢትዓብር ኣንጻር ኣልነስር ብምርኻብ ጸወተን ከካይዳ እየን። እዚ ከምዚ ኢሉ እንከሎ፣ ኣብ ሻምፒዮን ክለባት ኤርትራ ተጸሚደን ዝቐነያ ክለባት ደንደንን ኣልነስርን ድሙቕ ኣቀባብላን ናይ ድራር እንግዶትን ተገይሩለን። ኣብቲ ኣጋጣሚ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዑ ቃል፣ ተረኺቡ ዘሎ ውጽኢት ዝምስገን ምዃኑ ብምግላጽ፣ ዓጸፋ ንምዕዋቱ ምምሕዳር ዞባ ዓንሰባ ኩሉ ካብኡ ዝሕተት ከማልእ ምዃኑ ኣስሚሩሉ። ምክትል ኣቦ ወንበር ክለብ ኣልነስር ኣቶ ዑመር ሓምድ ብወገኑ፣ ክለብ ደንደን ብዘመዝገበቶ ዓወት ዕጉብን ሕጉስን ምዃኑ ብምሕባር፣ ነቲ ተረኺቡ ዘሎ ውጽኢት ከይተዛነዩ ብዝለዓለ ዓወት ከማዕድዉ ኣዘኻኺሩ። ጸሓፊ ክለብ ደንደን ኣቶ መልኣጀ ሕድሩ ብወገኑ፣ ሕጽረት ባጀት ቀንዲ ማሕንቆ ኮይንዎም ከም ዘሎ ብምሕባር፣ ዝምልከቶ ኣካል ቆላሕታ ክገብረሎም ተማሕጺኑ። ፈደሬሽን ቅድድም ብሽክለታ ዞባ ማእከል ዝሓለፈ ቀዳመ ሰንበት ናይ ክራይተሪየም ውድድራት ሰሪዑ። ኣብዚ ቀዳም ሰንበት ፈደሬሽን ቅድድም ብሽክለታ ዞባ ማእከል ኣብ ጎደና ሲነማ ሮማ ኣብ ሰለስተ ክፋላት ውድድራት ክራይተሪዩም ሰሪዑ ነይሩ። 59.8 ኪሎ ሜተር ርሕቀት ዝሸፈኑ ጁኒየር ደቂ ተባዕትዮ ብገምጋም 43.7 ኪሎ ሜተር ኣብ ሰዓት ረጊጾም፣ ዮሴፍ ኣለም ካብ ኣስቤኮ ብ1 ሰዓትን 22 ደቂቕን 06 ካልኢትን ግዜ ቀዳማይ ኮይኑ ናይ መድረኽ ዓወት ከመዝግብ እንከሎ፣ ካልኣይ ወዲ ጋንትኡ ኬቨን ተኽለሃይማኖት፣ ሳልሳይ ናሆም ኤፍሬም ካብ ኤሪቴል፣ ራብዓይ ኣቤል ኣኽሊሉ ካብ ንስሪ፣ ሓምሻይ ፍጹም ብርሃነ ካብ ጽንዓት ኮይኖም ዛዚሞም። ዮሴፍ ኣለም ካብ ጋንታ ኣስቤኮ ኣብ ቀዳመይትን ሳልሰይትን ዝነበረት ናይ ኢንተርሚድየት 10 ነጥቢ ክኸስብ እንከሎ፣ ኣብ ካልኣይቲ ዝነበረት ድማ ሳልሳይ ብምውጻእ ክልተ ነጥቢ ከሲቡ። ስለዚ ብሓፈሻ ብ22 ነጥቢ ዕዉት ናይቲ መድረኽ ክኸውን እንከሎ፣ ካልኣይ ኬቨን ተኽለሃይማኖት ብ14 ነጥቢ፣ ሳልሳይ ናሆም ኤፍሬም ካብ ኤሪቴል ብ10 ነጥቢ። ሳልሳይ ተሸላሚ ናሆም ኤፍሬም ጋንታ ኤሪቴል 500 ናቕፋ ከምኡውን ነሃስ መዳልያ። ካልኣይ ኬቨን ተኽለማርያም ጋንታ ኣስቤኮ 1000 ናቕፋ ከምኡውን ብሩር መዳልያ። ቀዳማይ ዮሴፍ ኣለም ጋንታ ኣስቤኮ 1500 ናቕፋ ከምኡውን ወርቂ መዳልያ። ናይ ሎማዓንቲ ውድድር ብጣዕሚ ጽቡቕ ነይሩ። ብውልቂ ይኹን ብጋንታ ጽቡቕ ውድድር ኢና ርኢና። ተዓዊትናሉ ከላይ ወጺና። እዚ ዓወት እዚ ከላይ ናይ በይነይ ዓወት ኣይኮነን፣ ናይ ጋንታ ዓወት እዩ። ዳርጋ እዛ ክራይተሪየም እኮ ናይ ዘዋሪት መዳለዊት እያ። ብቕዓትና መፈተሽ፣ ብቕዓትና ከላይ ኣነ ይኹን ደቂ ጋንታይ ብጣዕሚ ጽቡቕ ኢና ኣለና። እዚ ዝመጽእ ውድድር እውን ኩላና ክንዕወተሉ ተስፋ ንገብር። በዚ ሕጂ ተበጊስና ዘለና ክንውስኽ እምበር ከይጎደልና ካብዚ ብላዕሊ ዓወት ክነንፀባርቕ ኣይ ሆፕ ተስፋ ንገብር። ተመሳሳሊ ከም ናይ ጁኒየር ተቐዳደምቲ ደቂ ተባዕትዮ ማለት 59.8 ኪሎ ሜትር ርሕቀት ዝሸፈና ተቐዳደምቲ ደቂ ኣንስትዮ ኣብ ሰዓት 36.4 ኪሎ ሜትር ረጊፀን። ሮዚና ብርሃነ ካብ ዓራግ ድማ ብ1 ሰዓትን 38 ደቂቕን 34 ካልኢትን ግዜ ናይ መድረኽ ዓወት ኣመዝጊባ። ካልኣይቲ ሮምና ጉዕሽ ካብ ደንደን፣ ሳልሰይቲ ፌበን ሃይለ ካብ ሰራየር ሳዋ፣ ራብዐይቲ ራሄል ዘርእሰናይ ካብ ደንደን፣ ሓምሸይቲ ሞናሊዛ ኣርኣያ ካብ ደቡብ። ሮዚና ብርሃነ ካብ ዓራግ ኣብ ናይ ነጥቢ ኢንተርሚድየት ኣብ ቀዳመይትን ሳልሰይትን ካልኣይቲ ብምውፃእ 6 ነጥቢ፣ ኣብ ካልኣይቲ ዝነበረት ድማ ቀዳመይቲ ብምውፃእ 5 ነጥቢ ከሲባ ብሓፈሻ ብ21 ውህሉል ነጥቢ ዕውትቲ ናይቲ መድረኽ ኮይና። ሮምና ጉዕሽ ካብ ደንደን ብ19 ነጥቢ ካልኣይቲ፣ ፌቨን ሃይለ ካብ ሰራየር ሳዋ ድማ ሳልሰይቲ ብ8 ነጥቢ። ሳልሰይቲ ኮይና ትሽለም ፌቨን ሃይለ፣ ጋንታ ሰራየር ሳዋ፣ 1000 ናቕፋ ነሃስ መዳልያ። ካልኣይቲ ሮምና ጉዕሽ፣ ጋንታ ደንደን፣ 1500 ናቕፋ፣ ከምኡውን ብሩር መዳልያ። ቀዳመይቲ ሮዚና ብርሃነ፣ ጋንታ ዓራግ፣ 2000 ናቕፋ፣ ከምኡውን ወርቂ መዳልያ። ሞራል ንግበረለን። ናባይ። ሎማዓንቲ ፀወታ ክውድእ ኢለ እየ ኣትየ። ጅማት ገለ ስለ ፀገም ስለ ዝገበርኩ ፀወታ ክውድእ እየ። ወላ ንሰልጠንተይ እውን ሳይሞን ነጊረ እየ። ፀወታ ተወዲአ ንደቂ ጋንታይ ተሓጊዘ ዓቢ ሓገዝ እዩ ገይረ እዮም። ብኸም ኣሰማሚዕና ኣትና ምስ ጋንታ ዋላ ምስቲ ኣብኡ ከለዋ ዓወት ረኺበ ማለት እዩ። ሓቂ እዛ ናይ ዓም ስዒረያ ዝነበርኩ ናይ እንታይ ይበሃል እያ መጀመርታ ፀወታ ሽዓ እያ ነይራ። ካብ ማውንቴን ሽዑ ዝሰገርኩ ኣለዋኒ። እዛ ፀወታ እዚኣ ኸዓ ብኸምኣ እየ ዝዝክራ። ናይ ሰዓር ክላስ ስለ ዝኾነት ኣብ ቀፃሊ ኸዓ ክደግማ ይደሊ። ሕጂ ንዓይ ኢላ ዝተፈጠረት ኮይና ትስምዓኒ። ዓወተይ ኩሉ ግዜ ንደሴት፣ ንቤቱ፣ ንኖህ፣ ንኹሎም ምሻ ኣለዉ። ዓወተይ ንዕኦም እዩ። ማለት ንዕኦም ክብል እየ ብቐዳም ምናዳ ሕጅስ ንደሴት ክብል ኣትየ፣ ነኺሰ ኣትየ ነይረ፣ ግን ናይ ኣጋጣሚ ነገር ኣይኮነለይን ማለት እዩ። ሕጅስ ንደሴት ቀንዲ እንደ ንዓይ ዓወተይ። 80 ኪሎ ሜትር ርሕቀት ዝሸፈኑ ናብ ናይ ዓበይቲ ተቐዳደምቲ ምስ እንሰግር ናኦድ ብርሃነ ካብ ደንደን ብ1 ሰዓትን 46 ደቂቕን 38 ካልኢትን ግዜ ቀዳማይ ኮይኑ ናይ መድረኽ ዓወት ከመዝግብ እንከሎ፣ ተቐዳደምቲ ኣብ ሰዓት 45.3 ኪሎ ሜትር እናተሓንበቡ እዮም ውድድሮም ዛዚሞም። ዳንዮም ፍጹም ብርሃን ካብ ኣስቤኮ ካልኣይ፣ ዳንኤል ይሕደጎ ካብ ኤሪቴል ሳልሳይ፣ ናትናኤል ዮናስ ካብ ደቡብ ራብዓይ፣ ናሆም ገዛኢ ካብ ኤሪቴል ድማ ሓምሻይ ኮይኑ ዛዚሞም። ተቐዳዳማይ ጋንታ ኣስቤኮ ዳንዮም ፍጹም ብርሃን ኣብ 18.4፣ 36.8 ከምኡ እውን 55.2 ኪሎ ሜትር ተሰሪዐን ዝነበራ ኢንተርሚድየት ናይ ነጥቢ ቅጽበታዊ ውድድር ኣብ ሰለስቲኤን ብምዕዋት 15 ነጥቢ ከሲቡ። ኣብ ናይ መድረኽ ካልኣይ ኮይኑ ብምዝዛሙ ብድምር ብ21 ነጥቢ ቀዳማይ ኮይኑ ተዓዊቱ። ናይ መድረኽ ዓወት ዘመዝገበ ናኦድ ብርሃነ ካብ ደንደን ድማ ብ15 ነጥቢ ካልኣይ፣ ሚልክያስ ማእከለ ካብ ኣስቤኮ ብ6 ነጥቢ ሳልሳይ። ሳልሳይ ተሸላሚ ሚልክያስ ማእከለ ጋንታ ኣስቤኮ 1000 ናቕፋ ከምኡውን ነሃስ መዳልያ። ሞራል ንግበረሎም። ካልኣይ ተሸላሚ ናኦድ ብርሃነ ጋንታ ደንደን 1500 ናቕፋ ከምኡውን ብሩር መዳልያ። ቀዳማይ ዳንኤል ፍጹም ብርሃን ጋንታ ኣስቤኮ 2000 ናቕፋ ከምኡውን ወርቂ መዳልያ። ሞራል፣ ሞራል፣ ሞራል ንዕዉታት ውድድር ክራይተርየም ሞራል ንሃቦም። ናብዚ ራይ፣ ናብዚ። ሓንሳብ። ናባይ፣ ናባይ፣ ናባይ። ጥልዑ፣ ኤይ፣ ሓንሳብ። ወዲና። ናባይ፣ ናባይ። ሓንሳብ፣ ሓንሳብ። ኤይ። ሓንሳብ። ኤይ፣ ኣግሽ። የቐንየልና ኦሎምፒካዊ ተቐዳዳማይ ፍስሓጽዮን ገረሱስ። ውድድር ክራይተርየም ከምዚ ንሪኦ ዘለና ብኽብ ዝበለ ስነ ስርዓት ይዛዘም ኣሎ። ድሕሪ ሓደ ሰንበት ዕረፍቲ ዘዋሪት ዋንጫ ዞባ ማእከል ክንራኸብ ኢና። መሰናኽል ብዙሕ ገጢምኒ፣ መውደቕቲ፣ መስበርቲ ገለ። ደሓን እዩ፣ ሕጂ ኣብ ጽቡቕ ብቕዓት ኣለኹ። ዋላ ተሰይረ ኣለኹ፣ ብዙሕ ጸወታታት ሓሊፍኒ። ቁሩብ ከም ሰብ መጠን ተሰሚዕኒ ዘይተጻወትኩሉ፣ ዋላ እውን ሪዛልት ዘይኣከብኩሉ፣ ግን ደሓን እዩ ሕጂ፣ ኣምላኽ ይመስገን። ሳላ ኣሰልጣኒየይን ከምኡ እውን ናይ ተጻወተይ ደቂ ጋንታይ ደገፍ እዚ ዓወት እዚ ከንጸባርቖ ክኢለ ማለት እዩ። ንኹሎም ተጻወተይ ማለት እዩ፣ ነዞም ቀንዲ ከኣ ደቂ ጋንታይ፣ ከምኡ እውን ኣሰልጣኒ ሳምሶም ሰሎም፣ ኩሎም መካኒክ እስማዒል፣ ኩሎም ብጣዕሚ ከመስግኖም ደሊ። ኣብዚ ዓወት ንኽበጽሕ እሶም ደጓነጸፉኒ፣ እሶም ኣጆኻ ድበሉኒ ሰባት እዮም ማለት እዩ። ከም ዝበልክያ ጋንታና ጽቡቕ ውህደት ነይርና፣ ኩሎም ኣብ ቅድሚት ሰሪዖም ክሳብ መወዳእታ የብጽሑና ነይሮም። ከምኡ እውን ሚልክያስ ማእከለ በዚ ኣጋጣሚ እዚ ከመስግኖ ደሊ። ከም ወዲ ጋንትኡ መጠን ብዙሕ እዩ ክስታይ ገይርለይ። ዋላ እሱ እውን ጽቡቕ ስፕሪንት ክገብር ጸኒሑ። ኣብዚ መወዳእታ ከኣ ከምዛ ዝረኣኹማ ማለት እዩ፣ ከምዚኣ ተወዲኣ። ቁሩብ ኣነ ከም ፊልደይ ድብሎ ስፕሪንት እዩ፣ ግን ቁሩብ ኣብ ሳምሶም ከምዚ ድበሃል ኣይሰርሕን እዩ። ኩሉ ክተማልኦ እዩ ድግድደካ። ኣምላኽ ይመስገን ከኣ ንኹሉ ክነማልኦ ጽቡቕ ናይ ትሬኒንግ ግዜ ናይ ክስታይ ሰዓት ፈሊልና ኣሎ ማለት እዩ። ኣይ ሆፕ ከኣ ኣብቲ ድመጽእ ብጽቡቕ ዓቐብ ይኹን ዋላ እቲ ታይም ትራያል ገለ መለ ከምቲ ደስርሓና ክሕግዞ ኣምላኽ ተሓወሶ ማለት እዩ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ይቕጽል ኣሎ። ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ትማሊ ሰንበት ኣብ ሰዓታት ቅድሚ ቀትሪ ናይ ማእከላይን ካልኣይን ደረጃ ኣብያተ ትምህርቲ ግጥማት ሰደቓ ቴንስ፣ ባድሚንተን ከምኡ ድማ ኩዕሶ ኢድ ናይ ፍርቂ ፍጻመ ግጥማት ኣሰላሲሉ። ኣብ ውድድራት ሰደቓ ቴንስ ደቂ ኣንስትዮ ሙዚት ሃይለማርያም ባርካ ንሆስቲና ሓድሽ ደንበ ሰምበል፣ ሰሊሆም ጋብር ባርካ ንኤልዳና ኢዮብ ባሕቲ መስከረም ብተመሳሳሊ ውጽኢት 2-0 ክረትዐን እንከለዋ፣ ብደቂ ተባዕትዮ ድማ ቅዱስ ዮናስ ሞዴል ንሚካኤል ተወልደ ደንበ ሰምበል 2-0፣ ዮስያስ ሰሎሞን ፊንላንድ ሚስዮን ንቅዱስ ከሰተ ሓድነት 2-1 ብዝኾነ ውጽኢት ኣሰኒፎሞ። ኣብ ካልኣይ ደረጃ ሰደቓ ቴንስ ደቂ ተባዕትዮ ሰነድ ተኽለማርያም ባርካ ንራእይ ዮናስ ሰማእታት፣ ሴም ተስፋኣለም ቀይሕ ባሕሪ ንኢዮቤድ ሚካኤል ደንበ ሰምበል ብተመሳሳሊ ውጽኢት 2-0 ስዒሮሞ። ኣብ ማእከላይ ደረጃ ባድሚንተን ደቂ ኣንስትዮ ሚርያም መሓመድ ብርሃን ሓርበኛታት ንኢለና ከሰተ ሓርበኛታት 2-0፣ ሊድያ ከሰተ ዋርሳይ ንሲና ሳምሶም ፍረሰላም 2-1 ክስዕረን እንከለዋ፣ ኣብ ተመሳሳሊ ውጽኢት ደቂ ተባዕትዮ ድማ ኤፍሶን ኣማኑኤል ዓወት ንኢዮቤድ መድሃኔ ዓወት 2-1፣ ነቢ ኢሳያስ ፍረሰላም ንናኦድ ኣሮን ፊንላንድ ሚስዮን 2-0 ብዝኾነ ውጽኢት ተዓዊቶምሎም። ኣብ ካልኣይ ደረጃ ባድሚንተን ደቂ ኣንስትዮ ደሊና ሲቪል ሰማእታት ንሚካል የማነ ቀይሕ ባሕሪ፣ ሆሳእና ዳዊት ባርካ ንዮርካቤል ኣሮን ቀይሕ ባሕሪ ብተመሳሳሊ ውጽኢት 2-1 ክስዕረአን እንከለዋ፣ ኣብ ናይ ደቂ ተባዕትዮ ድማ ናትናኤል ረዘነ ሰማእታት ንኤቨን ኤዘር እስቲፋኖስ ደንበ ሰምበል 2-1፣ ሴም ማሪቆስ ደንደን ንኣቤል ኪሮስ ኢሳቅ ተወልደ መድህን 2-0 ተዓዊቶምሎም። በዚ ድማ ኣብ ውድድር ሰደቓ ቴኒስ ደቂ ኣንስትዮ ሆሳና ሓድሽ ደንበ ሰምበል ምስ ኤልዳና ኢዮብ ባሕቲ መስከረም ንደረጃ፣ ሰሊሆም ገብሩ ባርካ ምስ ሙዚት ሃብተማርያም ባርካ ንዋንጫ፣ ብደቂ ተባዕትዮ ድማ ሚካኤል ተወልደ ደንበ ሰምበል ምስ ቅዱስ ከሰተ ሓድነት ንደረጃ፣ ቅዱስ ዮናስ ሞዴል ምስ ዮስያስ ሰሎሞን ፊንላንድ ሙሴን ንዋንጫ። ኣብ ካልኣይ ደረጃ ሰደቓ ቴኒስ ደቂ ተባዕትዮ ራእይ ዮናስ ሰማእታት ምስ ኢዮቤድ ሚካኤል ደንበ ሰምበል ንደረጃ፣ ሰነድ ተኽለማርያም ባርካ ምስ ሴም ተስፋኣለም ቀይሕ ባሕሪ ንዋንጫ። ኣብ ማእከላይ ደረጃ ባድሚንተን ደቂ ኣንስትዮ ኢለና ከሰተ ሓርበኛታት ምስ ሲና ሳምሶም ፍረሰላም ንደረጃ፣ ሚርያም መሓመድ ብርሃን ሓርበኛታት ምስ ሊንዳ ከሰተ ዋርሳይ ንዋንጫ። ብደቂ ተባዕትዮ ኢዮቤድ መድሃኔ ዓወት ምስ ናኦድ ኣሮን ፊንላንድ ሚስዮን ንደረጃ፣ ኤፍሶን ኣማኑኤል ዓወት ምስ ነቢ ኢሳያስ ፍረሰላም ንዋንጫ። ኣብ ውድድራት ባድሚንተን ካልኣይ ደረጃ ደቂ ኣንስትዮ ሚካኤል የማነ ቀይሕ ባሕሪ ምስ የኡርካቤል ኣሮን ቀይሕ ባሕሪ ንደረጃ፣ ድሊና ስቪል ሰማእታት ምስ ሆሳእና ዳዊት ባርካ ንዋንጫ፣ ብደቂ ተባዕትዮ ድማ ኤቨን ኤዘር እስቲፋኖስ ደንበ ሰምበል ምስ ኣቤል ኪሮስ ንደረጃ፣ ናትናኤል ረዘነ ሰማእታት ምስ ሴም ማሪቆስ ደንደን ንዋንጫ ክጻወት እዮም። ብሰንበት ኣብ ዝቐጸለ ናይ ካልኣይ ደረጃ ኣብያተ ትምህርቲ ፍርቂ ፍጻመ ግጥማት ኩዕሶ ኢድ ደቂ ኣንስትዮ ኣስመራ ሓፈሻዊ ንቀይሕ ባሕሪ 5 ብ4፣ ባርካ ንሓላይ 5 ብ3 ክረትዐን ክኢለን። ኣብ ናይ ደቂ ተባዕትዮ ድማ ኣስመራ ሓፈሻዊ ንቀይሕ ባሕሪ 6 ብ4፣ ከምኡ ድማ ባርካ ንሰማእታት 10 ብ5 ስዒረነን። በዝተረኸበ ውጽኢት ድማ ብደቂ ኣንስትዮ ቀይሕ ባሕሪ ምስ ሓላይ ንደረጃ፣ ኣስመራ ሓፈሻዊ ኣንጻር ባርካ ንዋንጫ፣ ብናይ ደቂ ተባዕትዮ ድማ ቀይሕ ባሕሪ ኣንጻር ሰማእታት ንደረጃ፣ ባርካ ምስ ኣስመራ ሓፈሻዊ ድማ ንዋንጫ ክጻወታ እየን። ስፖርታዊ ቅነ እዚ ምብራቕ ብዝተፈላለዩ ውድድራት ይቕጽል ኣሎ። ሓሙስ 28 መጋቢት ኣብ ዝተኻየዱ ግጥማት ኩዕሶ መርበብ ስዱሕ ዔላ ንፍልፍል 3 ብ0፣ ቀይሕ ኮኮን ንራስ ዱሜራ 3 ብ1 ረቲዓታ። ኣብ ሰዓታት ድሕሪ ቀትሪ ኣብ ዝቐጸለ ግጥማት ኩዕሶ እግሪ ደቂ ኣንስትዮ ሚራስ ኣንጻር ራስ ዱሜራ ኣብ ዘካየዶ ግጥም ብዘይ ሸቶ 0 ብ0 ተፈላልየን። ቀጺለን ጸወተን ዘካየዳ ስዱሕ ዔላ ኣንጻር ሰላሙ ኮይነን፣ ስዱሕ ዔላ ኣብ መበል 22 ደቂቕ ካብ ሚለን በርሀ ብዝረኸበታ እንኮ ሸቶ ኣብ ልዕሊ ሰላሙ 1 ብ0 ተዓዊታ። ዓርቢ 29 መጋቢት ኣብ ዝተኻየዱ ግጥማት ኩዕሶ መርበብ ደቂ ኣንስትዮ ድራጎን ስዱሕ ዔላ 2 ብ0፣ ራስ ዱሜራ ንቀይሕ ኮኮን 2 ብ1 ረቲዐነን። ኣብ ሰዓታት ድሕሪ ቀትሪ ኣብ ዝተኻየደ ግጥማት ኩዕሶ እግሪ ደቂ ተባዕትዮ ሚራስ ኣንጻር ድራጎን ኣብ ዘካየዶ ጸወታ ማዕረ 3 ብ3 ተፈላልየን። ሚራስ ንሸቶታታ ካብ ኤፍሬም ሙልጌታን ኣስመሮም ርእሶምን ክትረኽበን እንከላ፣ ድራጎን ድማ ንሸቶታታ ካብ ሜሮን ኣኽሊሉ፣ ናሆም ኣብርሃለይን ሳይሞን ተስፋልደትን ረኺባተን። ቀጺለን ጸወተን ዘካየዳ ቡያ ኣንጻር ብሻ ኮይነን ብዘይ ሸቶ 0 ብ0 ተፈላልየን። ብቐዳም 30 መጋቢት ኣብ ዝተኻየደ ግጥማት ኩዕሶ ሰኪዕ ደቂ ተባዕትዮ ድራጎን ንቢሻ 3 ብ2፣ ስዱሕ ዔላ ንሚራስ 3 ብ1 ረቲዐነን። ኣብ ሰዓታት ድሕሪ ቀትሪ ኣብ ዝተኻየዱ ግጥማት ኩዕሶ እግሪ ደቂ ኣንስትዮ ድራጎን ኣንጻር ቀይሕ ኮኮን ኣብ ዘካየዶ ጸወታ ድራጎን ካብ ኣባላ ሓያት ብዝረኸበተን ሰለስተ ሸቶታት ተሓጊዛ ኣብ ልዕሊ ቀይሕ ኮኮን 3 ብ0 ተዓዊታ። ቡያ ኣንጻር ራስ ዱሜራ ኣብ ዘካየዶ ጸወታ ማዕረ 0 ብ0 ተፈላልየን። ትማሊ ሰንበት 31 መጋቢት ውድድራት ቅድድም ብሽክለታ እዩ ተኻይዱ። ኣብዚ ብቑጽሪ ብርክት ዝበሉ ተዓዘብቲ ዝተኻፈልዎ ውድድር ተቐዳደምቲ 60 ኪሎ ሜተር ዝርሕቀት ውድድር እዮም ኣካይዶም። እዚ ውድድር ብዝነበሮ ሓያል ቅልስን ናህርን ናይ ምውዳቕ ኣጋጣሚታት ይረኣይ እኳ እንተነበረ፣ ተቐዳደምቲ ብዝነበሮም ሓያል ኒሕ ካብ ዝወደቑ ብምትንሳእ ነቲ ንክትዕዘቦ ዓይንኻ ማይ ዝመልእ ውድድር ክቕጽሉ እዮም ተራእዮም። ኣብ መወዳእታ መሊቑ ዝወዓለ ዮሃንስ ዞሚ ናይ ጋንታ ድራጎን ንውድድሩ ብዘይተቓጻጺ ቀዳማይ ኮይኑ ሕንጻጥ ረጊጹ። ካልኣይ ዓብደልረሒም ሙሳ ናይ ራስ ዱሜራ፣ ሳልሳይ ተመስገን ተኽለ ናይ ቀይሕ ኮኮን፣ ራብዓይ ኑር ሑሴን ዓብደልሓፊዝ ናይ ሰላሞ፣ ሓምሻይ ኣማኑኤል ልጃም ናይ ጋንታ ድራጎን፣ ሻድሻይ ዮሱፍ ኢብራሂም ናይ ቀይሕ ኮኮን ኮይኖም። ኣብ ተመሳሳሊ ሰዓት ኣብ ዝተኻየዱ ግጥማት ኩዕሶ ሰኪዐ ደቂ ኣንስትዮ፣ ቡያ ንስዱሕ ዔላ 30 ብ15፣ ቢሻ ንሰላሞ 21 ብ13 ኣፋንያታ። ካብ መፋርቕ ወርሒ ሕዳር ናይ ዝሓለፈ ዓመት ጀሚሩ ኣብ መንጎ 18 መባእታ፣ ትሽዓተ ማእከላይን ክልተ ካልኣይን ደረጃ ኣብያተ ትምህርትን ዞባ መንደፈራ ክካየድ ዝጸንሐ ውድድራት ኩዕሶ እግሪ፣ ኩዕሶ መርበብን ኣትሌቲክስን ዘጠቓለለ ስፖርታዊ ንጥፈታት ብ30 መጋቢት ብውዕዉዕ ኣገባብ ተዛዚሙ። እዚ ንኣስታት 4500 ስፖርተኛታት ተምሃሮ ዘሳተፈ ብደረጃ ክፍሊ ጀሚሩ ብደረጃ ክላስተር ብምቕጻል ብደረጃ ንኡስ ዞባ ዝተዛዘመ ስፖርታዊ ውድድራት በብክሊ ዕድመ ዝተረኸበ ውጽኢት ነዚ ዝስዕብ ይመስል። ኣብ ኩዕሶ እግሪ መባእታ ክሊ ዕድመ 10ን 11ን ደቂ ተባዕትዮ ቀዳመይቲ ዓዲ ወግሪ፣ ካልኣይቲ ዓብደላ ጎናፍር፣ ሳልሰይቲ ዓዲ መንጎቲ። ኣብ ደቂ ኣንስትዮ ቀዳመይቲ ኩዶ ፈላሲ፣ ካልኣይቲ ፍረቃልሲ፣ ሳልሰይቲ ዓዲ ወግሪ። ኣብ ኩዕሶ እግሪ ማእከላይ ደረጃ ደቂ ተባዕትዮ ቀዳመይቲ መንደፈራ፣ ካልኣይቲ ኦሮታ፣ ሳልሰይቲ ፍትሒ። ኣብ ደቂ ኣንስትዮ ቀዳመይቲ መንደፈራ፣ ካልኣይቲ ኦሮታ፣ ሳልሰይቲ ፍትሒ። ኣብ ኩዕሶ መርበብ ማእከላይ ደረጃ ደቂ ተባዕትዮ ቀዳመይቲ መንደፈራ፣ ካልኣይቲ ኦሮታ፣ ሳልሰይቲ ሻኻ ወዲ ብስራት። ኣብ ናይ ደቂ ኣንስትዮ ቀዳመይቲ ኦሮታ፣ ካልኣይቲ መንደፈራ፣ ሳልሰይቲ ሻኻ ወዲ ብስራት። ኣብ መንጎ ኣብያተ ትምህርቲ ማእከላይን ካልኣይን ደረጃ ካብ 100 ሜትሮ ክሳብ 3000 ሜትሮ ኣብ ዝዝርጋሕ ውድድር ኣትሌቲክስ ዝተረኸበ ውጽኢት ነዚ ዝስዕብ ይመስል። ኣብ ናይ ማእከላይ ደረጃ ኣብ 100 ሜትሮ ደቂ ኣንስትዮ ቤቲኤል ፍቓዱ ዓዲ ጋውል ቀዳመይቲ፣ ሚልዮን ግርማይ መንደፈራ ካልኣይቲ፣ ዲቮራ ግርማይ ፍትሒ ሳልሰይቲ። ኣብ 100 ሜትሮ ደቂ ተባዕትዮ መንከም ባህታ መንደፈራ ቀዳማይ፣ ከሰተ ተወልደ ማይ ነገደ ካልኣይ፣ ሄኖክ ብርሃነ ኦሮታ ሳልሳይ። ኣብ 200 ሜትሮ ደቂ ኣንስትዮ ወሓዚት መሓሪ ኦሮታ ቀዳመይቲ፣ ማርታ ዮሃንስ መንደፈራ ካልኣይቲ፣ ኮኸብ ፍስሃ ኩዶ ፈላሲ ሳልሰይቲ። ኣብ ንደቂ ተባዕትዮ ሄኖክ ካሕሳይ ኩዶ ፈላሲ ቀዳማይ፣ ዓብዱ ጀማል ማይ ነጋዶ ካልኣይ፣ ሴም ገብረ ብርሃን ፍትሒ ሳልሳይ። ኣብ ናይ 400 ሜትሮ ደቂ ኣንስትዮ ኤፍራት ኣልኣዛር ሻኻ ወዲ ብስራት ቀዳማይቲ፣ የሩሳሌም ኣብርሃም መንደፈራ ካልኣይቲ፣ ሜርሲ ሃይለ ሚካኤል ኦሮታ ሳልሰይቲ። ኣብ ናይ 400 ሜትሮ ደቂ ተባዕትዮ ክብሮም ኣማኑኤል ኦሮታ ቀዳማይ፣ ኢሳያስ ሽሻይ ፍትሒ ካልኣይ፣ ዑመር ኢብራሂም መንደፈራ ሳልሳይ። ኣብ ናይ 800 ሜትሮ ደቂ ኣንስትዮ ቀዳመይቲ ሲልቫና ሳሙኤል ኦሮታ፣ ካልኣይቲ ኮኸብ ረዳኢት መንደፈራ፣ ሳልሰይቲ ኣርያም ተኽለኣብ ሻኻ ወዲ ብስራት። ኣብ 800 ሜትሮ ደቂ ተባዕትዮ ቀዳማይ ዮሃንስ ዓንደ ብርሃን ኦሮታ፣ ካልኣይ ሳይሞን መስፍን መንደፈራ፣ ሳልሳይ ኣማኑኤል መድሃኔ ፍትሒ። ኣብ ናይ 1000 ሜትሮ ደቂ ኣንስትዮ ቀዳመይቲ ዛራ ብርሃነ ኦሮታ፣ ካልኣይቲ ሲዶን መስፍን መንደፈራ፣ ሳልሰይቲ መርሃዊት ጸጋይ ፍትሒ። ኣብ ናይ 1000 ሜትሮ ደቂ ተባዕትዮ ቀዳማይ ሙቐት ዮሃንስ ኦሮታ፣ ናትናኤል ወልደስላሴ ዓዲ ጋውል ካልኣይ፣ ናትናኤል ሚካኤል መንደፈራ ሳልሳይ። ብድምር ውፅኢት ደቂ ኣንስትዮ ኦሮታ ቀዳመይቲ፣ ሻኻ ወዲ ብስራት ካልኣይቲ፣ ዓዲ ጋውል ሳልሰይቲ። ኣብ ንደቂ ተባዕትዮ ኦሮታ ቀዳመይቲ፣ መንደፈራ ካልኣይቲ፣ ፍትሒ ሳልሰይቲ። ኦሮታ ድማ ብ10 ወርቂ፣ ክልተ ብሩርን ሰለስተ ነሓስን ብምውላል ጎብለል ናይቲ ውድድር ኮይና። ካብ ውድድራት ኣትሌቲክስ ካልኣይ ደረጃ ድማ ኣብ ናይ 100 ሜትሮ ደቂ ኣንስትዮ ሚካል ኣብርሃም ሓበን ቀዳመይቲ፣ ሉልያ ተስፎም ዓዲ ወግሪ ካልኣይቲ፣ ፉርቱና ሳሙኤል ሓበን ሳልሰይቲ። ኣብ ናይ 100 ሜትሮ ደቂ ተባዕትዮ ስዑድ መሓመድ ኑር ሓበን ቀዳማይ፣ ኣይመን ዓብደል ኑር ዓዲ ወግሪ ካልኣይ፣ ሮቤል ፋሲል ሓበን ሳልሳይ። ኣብ ናይ 200 ሜትሮ ደቂ ኣንስትዮ ንያት በርሀ ሓበን ቀዳመይቲ፣ ፌሩዝ ዓንደ ብርሃን ዓዲ ወግሪ ካልኣይቲ፣ ዮርካቤል ምሕረትኣብ ዓዲ ወግሪ ሳልሰይቲ። ኣብ ናይ 200 ሜትሮ ደቂ ተባዕትዮ ፍትሓዊ ነጋሲ ሓበን ቀዳማይ፣ ናሆም መሓሪ ዓዲ ወግሪ ካልኣይ፣ ቢንያም ተኽለ ብርሃን ሓበን ሳልሳይ። ኣብ ናይ 400 ሜትሮ ደቂ ኣንስትዮ ጽንዓት ገብረሃንስ ሓበን ቀዳመይቲ፣ ሉልያ ታደሰ ሓበን ካልኣይቲ፣ ፊዮሪ ምሕረትኣብ ዓዲ ወግሪ ሳልሰይቲ። ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ሄኖክ ግርሻ ሓበን፣ ካልኣይ ኣታኽልቲ ወልደዝጊ ሓበን፣ ሳልሳይ ሜሮን ተስፋ ህይወት ዓዲ ወግሪ። ኣብ ናይ 800 ሜትሮ ደቂ ኣንስትዮ ኣስመረት ዳንኤል ሓበን ቀዳመይቲ፣ ኣኽበረት ኣብርሃም ሓበን ካልኣይቲ፣ ፍትሓዊት ገብረ ህይወት ዓዲ ወግሪ ሳልሰይቲ። ኣብ ናይ 800 ሜትሮ ደቂ ተባዕትዮ ሚልዮን ተስፋ ስላሴ ሓበን ቀዳማይ፣ ኖህ ምሕረትኣብ ካልኣይ፣ ሄርሞን ሰለሙን ዓዲ ወግሪ ሳልሳይ። ኣብ ናይ 1500 ሜትሮ ደቂ ኣንስትዮ ሳምራዊት ተወልደ ሓበን ቀዳመይቲ፣ ቤትኤል ሰይፉ ዓዲ ወግሪ ካልኣይቲ፣ ድሌት ሰለሙን ሓበን ሳልሰይቲ። ኣብ ናይ 1500 ሜትሮ ደቂ ተባዕትዮ ማትያስ ኣመሓዳሪ ሓበን ቀዳማይ፣ ሜሮን ኪዳነ ሓበን ካልኣይ፣ ሑሴን ዓሊ ዓዲ ወግሪ ሳልሳይ። ኣብ 3000 ሜትሮ ደቂ ኣንስትዮ ደሊና ግርማይ ሓበን ቀዳመይቲ፣ ቤትኤል ሰይፉ ዓዲ ወግሪ ካልኣይቲ፣ ፍረሰላም ከሰተ ሓበን ሳልሰይቲ። ኣብ ናይ 3000 ሜትሮ ደቂ ተባዕትዮ ሚልዮን ታደሰ ሓበን ቀዳማይ፣ መርሃዊ ዓንደ ሓበን ካልኣይ፣ ናሆም ኣረፋይነ ሳልሳይ። ብድምር ውፅኢት ደቂ ኣንስትዮ ሓበን ትሽዓተ ወርቂ፣ ሸሞንተ ብሩር፣ ኣርባዕተ ነሓስ ቀዳመይቲ። ኣብ ናይ ደቂ ተባዕትዮ ሓበን ትሽዓተ ወርቂ፣ ሓሙሽተ ብሩር፣ ሽዱሽተ ነሓስ ቀዳመይቲ። ብሓፈሻ ሓበን 18 ወርቂ፣ 13 ብሩር፣ 10 ነሓስ ብምውህላል ጎብለል ናይቲ ውድድር ኮይና። ብውልቅን ብጋንታን ዕዉታት ዝተቐረበሎም ሽልማት ናይ መዳልያን ዋንጫን ዕዉታት ኮይኖም። ብዘይካዚ ኣብ መንጎ ኣርባዕተ ክለባት መምሃራን ኣብ ዝተኻየደ ግጥማት ቀዳመይቲ ጋንታ ሓበን ካልኣይቲ ዓዲ ወግሪ ብምዃን ነፍሲ ወከፈን ሙሉእ ዕጥቂ ተሸሊመን። ግጥማት ፕሪምየር ሊግ እንግሊዝ ዝሓለፈ ቀዳመ ሰንበት ኣብ ዝቐጽለሉ ልዑል ግምት ዝተዋህቦ ግጥም ኣርሰናልን ማንቸስተር ሲቲን ብማዕረ ውፅኢት ክዛዘም እንከሎ ሊቨርፑል ደጊማ ናብ ኮረሻ መሪሕነት ተመሊሳ። ባርከ ዝኸበርኩም ተዓዘብቲ ናይ ሎሚ ሰሙን ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልኦት ትሕዝቶታት ክሳብ ንራኸብ ሰላም ቅነ።